መስትያት ቤትና። ርሑስ በዓል ልደት ይግበረልና። ክቡራት ኣብ ውሽጥን ኣብ ደገን ዘለኹም ተኸታተልቲ መስትያት ቤትና፣ መራሒ ኣሜሪካ ዶናልድ ትራምፕ ኣብ ደቡብ ኣሜሪካዊት ቬኔዙዌላ ሃንደበታዊ መጥቃዕቲ ኣካይዱ ንመራሕቲ ሃገር ጨውዩ ኣብ ኒውዮርክ ወሲዱ ኣብ ቤት ፍርዲ ድሕሪ ምቕራቡ፣ ገጹ ናብ ካልኦት ሃገራት ብምጥዋይ ተመሳሳሊ ስጉምቲ ክወስድ ምዃኑ ከጠንቅቕ ቀንዩ። ብፍላይ ብዛዕባ ግሪንላንድ ዝተዛረቦ ንዴንማርክን ኣውሮጳን ኣሻቒልዎን ይርከብ። ዋይት ሃውስ ወይ ቤተ መንግስቲ ኣሜሪካ ሎሚ ከም ዘፍለጦ እንተኾይኑ፣ ትራምፕ ግሪንላንድ ናይ ኣሜሪካ ኣካል ንምግባራ ክሳብ ወተሃደራዊ ስጉምቲ ብምውሳድ ዘሎ ኩሉ ዓይነት ዕድላት ንምዝታይ ኣብ ኣኼባ ከም ዘሎ ይሕበር ኣሎ። ግሪንላንድ ብመሰረቱ ናይ ዴንማርክ ዋንነት እያ። ይኹን እምበር ግሪንላንድ ብርእሰ ምምሕዳር እያ ትካየድ። ትራምፕ ግን ናይ መን ትኾን ከመይ ትመሓደር ብዘየገድስ ንኣሜሪካ ዘገድሳን ብቐዳምነት ትሰርዖ ነገርን ጉዳይ ሃገራዊ ድሕነት እዩ ዝብል ርእይቶ እዩ ዘለዎ። ብመግለጺ ኣሜሪካ ፈጺማ ዘይተሓጎሰት ቀዳመይቲ ሚኒስተር ዴንማርክ፣ ኣሜሪካ ኣብ ልዕሊ ግዝኣት ዴንማርክ ዝኾነት ግሪንላንድ ሓይሊ ክትጥቀም እንተፈቲና ናይ ኔቶ መወዳእታ ክኸውን እዩ ኢላ። ትማሊ ሰሉስ ሽዱሽተ ኣውሮጳውያን ሃገራት ማለት ዓባይ ብሪጣንያ፣ ጀርመን፣ ፈረንሳ፣ ኢጣልያ፣ ፖላንድን ስጳኛን ኣብ ጎኒ ዴንማርክ ደው ኢለን ከም ዘለዋ ንምግላጽ ሓበራዊ መግለጺ ኣውፅኤን። ኣብ መግለጺኤን ግሪንላንድ ናይ ህዝባ እያ፣ ክውስኑ ዘለዎም ከኣ ግሪንላንድን ዴንማርክን እዮም ኢለን። ትራምፕ ግን ነዚ ጉዳይ ዝወድኦ ይመስል። ኩሉ ነገር ኣብ ተጠንቀቕ ክኸውን፣ ብዝኾነ ዕድል ሃገራዊ ድሕነት ኣሜሪካ ክሕሎ ከም ዘለዎ ደጋጊሙ ይገልጽ ኣሎ። ትራምፕ ቅድሚ ናብ ቬኔዙዌላ ምኻዱ እውን ኣብ ልዕሊ እቲ ሃገርን መራሒኣን መጠንቀቕታታት ይነዝሕ ነይሩ። ኣሜሪካን ኣውሮጳን ድሕሪ ካልኣይ ኲናት ዓለም ብጽኑዕ ቃል ኪዳን ተኣሳሲረን ናይ ሓባር ወተሃደራዊ ሓይሊ ኣቑመን ተኣማሚነን ክሰርሓ ዝጸንሓ መሓዙት እየን ነይረን። ምስ ምምጻእ ትራምፕ ግን ክሰማማዓ ኣይከኣላን። ትራምፕ ጉዳይ ኣሜሪካ ጥራሕ እዩ ዝዓጠኒ ናብ ዝብል ስነ ሓሳብ ዛዝዩ። ንኣውሮጳውያን ንድሕሪት ዝጥምት ኣካይዳ ክኸይድ መሪጹ፣ እንሆ ኸኣ ንዴንማርክ መሬታን ባሕራን ክሳብ ናብ ምምንጣል ዝኸደ ምፍርራሕ ይገብረላ ኣሎ። ኣብዚ እዋን ሃገራት ንናይ ባዕለን ረብሓታት ክብላ ኩሉ ዓይነት ሕጋውን ዘይሕጋውን ስጉምትታት ክወስዳ ይረኣያ ኣለዋ። እታ ሶማልያ ከም ግዝኣታ ተሓስባ ሶማሊላንድ ንኣብነት ብእስራኤል ምልእቲ ሃገር ከም ዝኾነት ኣፍልጦ ተዋሂብዋ ኣሎ። መዓስ እዚ ጥራሕ? ትማሊ ሰሉስ እውን ናይ እስራኤል ሚኒስተር ወጻኢ ጉዳያት ናብ ርእሰ ከተማ ሶማሊላንድ ናብ ሃርጌሳ ኣትዩ ኣሎ። እቲ ሚኒስተር ምስ መራሒ ሶማሊላንድን ላዕለዎት ሰበስልጣን እታ ሃገርን ተራኺቡ እውን ዘትዩ። ሶማልያ ነዚ ምብጻሕ ከም ኣብ ውሽጣዊ ጉዳይ ሓንቲ ሃገር ጣልቃ ምእታውን ዘይሕጋውን ኢላ ከም ትሓስቦ ገሊጻ። ይኹን እምበር ንእስራኤል ሶማሊላንድ ሃገር እያ። ዓበይትን ሓያላንን ሃገራት ንረብሐአን ከም ድላየን ዝኾናሉ ተኣፋፊ መድረኽ ተፈጢሩ ኣብ ዘለወሉ እዋን ብኹሉ ሸነኻት ወጥርታት ክዓቢ ኮይኑ ኣሎ። ትራምፕ ብዘይካ ንቬኔዙዌላን ግሪንላንድን ንኮሎምቢያ እውን ይጠማመት ኣሎ። ጎረቤት ቬኔዙዌላ ዝኾነት ኮሎምቢያ ብርክት ዝበለ ዕቑር ነዳዲ ዘለዋ ኮይና ቀንዲ ኣፍራይት ወርቂ፣ ብሩር፣ ኤሜራልድ፣ ፕላቲኒየምን ከሰልን እያ። ብተወሳኺ ቀንዲ ማእከል ንግዲ ዕፀ ፋርስ ናይቲ ዞባ እያ፣ ብፍላይ ኮኬይን። ትራምፕ ብሰንበት ካብ ኤር ፎርስ ዋን ኣብ ዝሃቦ መግለጺ፣ ኮሎምቢያ ብሓደ ኮኬይን ምፍራይን ናብ ኣሜሪካ ምሻጥን ዝፈቱ ሕሙም ሰብ ትመሓደር ኣላ ኢሉ። እዚ ግን ንነዊሕ ግዜ ኣይክገብሮን እዩ ክብል እውን ኣጠንቂቑ። ኣሜሪካ ንኮሎምቢያ ዕላማ ዝገበረ ስርሒት ክትፍጽም ድያ ዝብል ሕቶ ምስ ቀረበሉ ትራምፕ ንዓይ ደስ ምበለኒ ክብል መሊሱ። ኣብ ታሪኽ ኮሎምቢያ ኣብ ኲናት ዕፀ ፋርስ ዋሽንግተን ናይ ቀረባ መሓዛ ኮይና እያ ጸኒሓ። ኣዘዋወርቲ ዕፀ ፋርስ ንምሓዝ ድማ ዓመታዊ ኣማኢት ሚልዮናት ዶላር ዝግመት ወተሃደራዊ ሓገዛት ክትረክብ ጸኒሓ። ካብዚ ሓሊፉ ትራምፕ ንኢራን እውን ኣጠንቂቕዋ ኣሎ። መንግስቲ ኢራን ኣብ ልዕሊ ሰላማውያን ሰልፈኛታት ናይ ቅትለት ስጉምቲ ምውሳድ እንተቐጺሉ ኣሜሪካ ጣልቃ ክትኣቱ ምዃና ይሕብር። እታ ካብ ደቡብ ፍሎሪዳ 145 ኪሎ ሜትር ጥራሕ ርሒቓ እትርከብ ደሴታዊት ሃገር ኩባ ካብ መጀመርያ ሱሳታት ጀሚራ ኣብ ትሕቲ እገዳ ኣሜሪካ እያ ትርከብ። ምስታ ብኒኮላስ ማዱሮ ትመሓደር ዝነበረት ቬኔዙዌላ እውን ጥቡቕ ዝምድና ኣለዋ። ትራምፕ ብሰንበት ኣብ ኩባ ወተሃደራዊ ምትእትታው ኣሜሪካ ከም ዘየድሊ ብምግላጽ፣ ናይዚ ምኽንያት ድማ ኩባ ንምውዳቕ ቀረባ ስለ ዝኾነት ዝኾነ ስጉምቲ ምውሳድ ዘድልየና ኣይመስለንን ኢሉ። ክትወድቕ ዝቐረበት ትመስል። ካብዚ ንላዕሊ ክጻወሩ ዝኽእሉ ኣይመስለንን። ግን ድማ ሕጂ ኩባ እቶት የብላን። ኩሉ ኣታዊኦም ካብ ቬኔዙዌላ እዩ። ካብ ነዳዲ ቬኔዙዌላ ብምባል ኣብ ልዕሊ ቬኔዙዌላ ዝወረደ መዓት ኣብ ሃቫና እውን ከም ዘይተርፍ ኣንፊቱ። ወዲ ኩባውያን ስደተኛታት ዝኾነ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ንነዊሕ እዋን ኣብ ምምሕዳር ኩባ ለውጢ ንኽግበር ክጉስጉስ ከም ዝጸንሐ ብቐዳም ንጋዜጠኛታት ተዛሪቡ። ኣነ ኣብ ሃቫና እንተዝነብርን ኣብ ውሽጢ መንግስቲ እንተዝኸውንን ነይረ፣ እዚ ጉዳይ መተሓሳሰበኒ። ብውሕዱ ትራምፕ ክዛረብ እንከሎ ናይ ልቢ እዩ ኢልኩም ውሰድዎ እውን ኢሉ። ትራምፕ ኣብ 2016 ዓመተ ምህረት ኣሜሪካ ምስ ሜክሲኮ ኣብ ዘዋስና ዶባት ሓጹር ክንሃንጽ ኢና ዝብል ጎስጓስ ሒዙ እዩ ናብ ስልጣን መጺኡ። ኣብ 2025 ናብ ስልጣን ኣብ ዝተመልሰሉ ናይ መጀመርያ መዓልቲ ንወሽመጥ ሜክሲኮ ወሽመጥ ኣሜሪካ ብዝብል ስም ክቕየር ፈጻሚ ትእዛዝ ፈሪሙ። ንሱ ብተደጋጋሚ ሰበ ስልጣን ሜክሲኮ ዋሕዚ ዕጸ ፋርስ ወይ ዘይሕጋውያን ስደተኛታት ናብ ኣሜሪካ ደው ንምባል እኹል ስራሕ ከም ዘይሰርሑ ይገልጽ። ብሰንበት ኣብ ዝሃቦ መግለጺ እውን ብሸነኽ ሜክሲኮ ሓደገኛ ዕጸ ፋርስ ብብዝሒ ይኣቱ ስለ ዘሎ ዝኾነ ነገር ክንገብር ግድን እዩ ብምባል ኣብኡ ዘለዉ ኣካላት ኣዝዮም ሓያላት እዮም ኢሉ። ፕረዚደንት ሜክሲኮ ክላውድያ ሸንባም ኣሜሪካ ኣብ መሬት ሜክሲኮ ዝኾነ ይኹን ወተሃደራዊ ስጉምቲ ከም ዘይትወስድ ገሊጻ። ብሓጺሩ ትራምፕ ብሓደ እዋን ንሓያሎ ሃገራት ኣብ ዕላማ ኣእትይወን ኣሎ። ብፍላይ ንሃገራት ደቡብ ኣሜሪካ ሓደ ብሓደ ክበጽሐን ዓጢቑ ዝተላዕለ ይመስል። ካብ ደቡብ ኣሜሪካ ወጻኢ ኣብ ማእከላይ ምብራቕን ኣብ ኣውሮጳን እውን መደባት ኣለዎ። ኣብ ኣፍሪቃ ድሮ ኣብ ናይጀርያ ኣንጻር ቦኮ ሓራም መጥቃዕቲ ፈንዩ እዩ። ትራምፕ ደላይ ሰላም ከም ዝኾነን ኣብ ብዙሓት ሃገራት ኲናት ደው ክብል ከም ዝገበረን በዚ ኸኣ ሽልማት ኖቤል ሰላም ክሽለም ድሌት ከም ዘለዎ እዩ ዝገልጽ። እዚ ሕጂ ብፍላይ ካብ ድሕሪ ሓድሽ ዓመታት ሒዙ ዝኸዶ ዘሎ ኣካይዳ ግን ፈጺሙ ካብ መንገዲ ሰላም ዝረሓቐ እዩ። ሕጂ ኣብ ቬኔዙዌላ ኣሜሪካ ዝለዓለ ኢድ ክህልዋ እዩ። ድሮ ትራምፕ ቬኔዙዌላ ክሳብ 50 ሚልዮን በርሚል ነዳዲ ንኣሜሪካ ከተረክብ ምዃና ገሊጹ ኣሎ። እተን ሩስያን ካልኦት ሃገራትን ዘይሕጋዊ ተግባራት ክገብራ እንከለዋ ቀልጢፈን ማዕቀብ ዘውርዳ ሃገራት ኣውሮጳ ኣሜሪካ ምስ ገበረቶ ስቕታ መሪጸን ኣለዋ። ናይ ትራምፕ ኣካይዳ ቀስ እናበለ ናብአን ገጹ ምምጽኡ ኸኣ ኣመና ኣሰንቢድወን ኣሎ። ክቡራት ተኸታተልቲ መስትያት ቤትና፣ ደጊምና ርሑስ በዓል ልደት ይግበረልና እናበልና፣ ንሎሚ 7 ጥሪ 2026 ዘዳለናልኩም ትሕዝቶ መደብ መስትያት ቤትና ኣብዚ ክንዛዝም ኢና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።